ከም ዝበልኩኹም, like I said earlier, she's extremely talented. She did all this. The baby hair, as you can see. She did the makeup, she did the styling, she did it all. She does the admin, she does the behind the scenes, she can sing too. She's so, so, so talented, like from head to toe. Okay, okay, ልዱ፣ ውድቕቲ ኣይኮነን፣ ንስኺ ኢኺ ትውህብቲ። No, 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 ንስኺ ኢኺ። ንስኺ ኢኺ, girl. Queen, I should say. I love her so much. ሰላም ሰላም ደቂ ኤሬና። እዚኣ Love and Music with ሊድያና እያ ነይራ። ትማሊ ከዓ ከም ገስት ተሳቲፈ ስለ ዝነበርኩ, you know, we got famous and stuff. Anyways, ከመይ ቀኒኹም ደቂ ኤሬና? ደሓን ዶ? This is LYE TV. Oh no, ኣነ LYE TV ኣይኮንኩን። This is Wintu. And እዚ ድማ LYE TV office ኣብ ፍራንክፈርት ጀርመኒ ኣለና። Welcome to LYE TV Backstage with Wintu. ኤፉ ከዓ ምሳይ ስለ ዘሎ ሰላም በልዎ። Hey ኤፉ። ኣምላኽ ይመስገን። ደሓን ዶ? ፈሊጥካ ኣለኻ፣ ፌመስ ኮን ኣለኹ። ከመይ ረኺብካዮ? ብጣዕሚ ኩሩዕ እየ ኣነ፣ ምስ ፌመስ ኮፍ ኢለ ኣለኹ ከማን። ያ፣ እዚ ከማን ውሒዱኒ ግን ደሓን እዩ። Because it's me. ዊንታና ወልዳይ። No, ከም ሓቂ ከይትወስድዎ ኻኒ። I'm just joking, okay? Happy late International Women's Day ደቂ ኤሬና። ናጽነትና ኩሉ ግዜ ክነቃልሶ ኣለና። Every day, everywhere. ሰብ ኣይህበካን እዩ እቲ ናጽነትካ። ስጋዊ ፍጥረተይ ድማ ካብ ኣደይ ስለ ዝጅምር፣ ማሚ፣ hab dich lieb, du bist die Beste ክብላ ፈቱ። ሓንቲ ዛንታ ኸዓ ክነገረኩም ደልየ። So ኣብ መንደፈራ እንከለኹ ቀደም እዩ እዚ ይስሕቕ፣ ከም ትፈልጡኒ ገለ ይስሕቕ። እቲ ሰብ ከዓ ከም ገለ ይጥምተኒ። ማማ ከዓ ካብቲ ሰብ ወሲዳ ትምዕደኒ ነይራ። ሃይ ኢልኪ ኣይትስሕቂ ተባሂለ። I was like, why? ሞባይል ሒዘ ስኒ፣ ኣብ ስኒኻ ዋላ ሓደ ኣይነበረን። I was wondering ንምንታይ ማነ ደኣ ከምኡ ኢላትኒ። ድሕሪ ክንደይ እዩ ተረዲኡኒ። ጓል ሃህ ኢላ ክትስሕቕ ከም ዘይመልክዓ ገለ ኣብ ባህልና ከም ዘሎ። ኤፉ ምሽ ከምኡ ባህሊ ኣለና? ያ፣ ሃህ ኢላ ትስሕቕ እያ ጓል ኣንስተይቲ። ንምንታይ? ያ፣ ጸኒሕና እዩ ዝበሃል እዩ። ጸኒሕና እዩ። ከይትቀልል ማለት፣ ቀላል ከይትበሃል። ኮሸምሸም ከይትብል ከምዚ ከማይ ማለት ድዩ? እወ። እወ፣ ኢልካኒ ኣታክ። No፣ ግን እዚ ጥራይ ኣይኮነን ኣስተውዒለ። ምስ ኤፉኻ ተዛሪብናሉ ነርና ዓንተይ። ሰለፋ ገሃብ ኢላ ኮፍ ኣይትብልን። እጋራ ከምዚ ገርሺሓስ ኮፍ ኣይትብልን እያ። ያ፣ ገርሺሓ ኮፍ ኣይትብልን እያ። ያ። And then እከብ ኣለዋ፣ እክብ ኣቢላ። እክብ። ያ። ኩሉ ግዜ ሲ፣ እክብቲ ክትከውን ኣለዋ ጓል ኣንስተይቲ። ኣብ ዝኾነ ኮይኑ ሲ፣ ኣብ ዝኾነ፣ ያ። ያ። ኩሉ ግዜ እቲ ባህርያታ ከምዚ ኩርዕ ክትብል ኣለዋ፣ ምሽ ዶ? እወ። ቀላል ክትከውን የብላን። እማ ከምዚ ዶ ክኸውን? ከምዚ ክትኸውን ኣለዋ። ያ። ውርዝይቲ። ውርዝይቲ። ኣነ ግን ከምኡ ኣይኮንኩን፣ ሶሪ። ዝኾነ ኮይኑ፣ ኩሉ ግዜ ነቲ፣ what is it called? ኣንስታዊ ጾታ፣ ጌጋ ተዛሪበ? ልክዕ ኣለኹ ምሽ? Okay, good. እታ ኣንስታይ ጾታ፣ ኮንትሮል ክንገብራ ንፈትን። ዋይ ካልእ ሕቶ እዩ፣ ንኻልእ መዓልቲ ዝኸውን ከም ዝመስለኒ። ግን ናታ ስልጣን ፈሪሕናያ ወይ ማለትሲ እታ ክትኸውን ዘለዋ እንድሕር ኮይናሲ ልዕሊ ሰብኣይ ከይትኸውን ፈሪሕና ዲና? I don't know። እዚኣ ግን ከም ሓሳብ ሒዘያ ኣለኹ። Anyways, if this is like the thing፣ ኩሉ ግዜ ንጓል ኮንትሮል ክንገብራ ንፈትን እንድሕር ኮይንና፣ ወዲ ተባዕትዮ ኸ እንታይ ስለ ዝገበረ ልዕሊ ጓል ኣንስተይቲ ትኸውን? ምኽንያቱ ኤፉ፣ ኣነ ፈትወካ እየ፣ ኦኬ? ንወዲ ተባዕትዮ ጸሊኤ ኣይኮንኩን ሕጂ ከም ዝዛረብ ኣለኹ። እቲ ጌጋ ድፍጸም ዘሎ ጥራይ ክዛረበሉ ስለ ዝደለኹ እየ። ይርዳእካ ዶ? ጸኒሑና እዩ ግን እዚ። ያ። ካብ ኣቦታትና ጸኒሑ። ልክዕ፣ ኣብ መንፈስና ኣትዩ። ባህሊ ኮይኑ እዩ፣ ባህሊ ኮይኑ። እቲ ወዲ ተባዕታይካ ጥራይ ኣይኮነን ከምኡ ንገብር። ጓል ባዕላ ከማን ከምኡ ክኸውን ኣለዎ ኣሚና እያ። ያ። ያ። ኣሚናሉ ኢና። ኣሚናሉ ኢና። ከም ቅቡል ኮይኑ። ኣነ ሕጂ ካልእ ዓይኒ ኣለኒ ኣብዚ ጉዳይ እዚ። ምክንያቱ ኣብ ካልእ ስለ ዝዓበኹ ብኻልእ ኦክያሎ ገይረ ይሪኦ ኣለኹ። ተረዲእካ ኣበሃህላይ? ያ፣ ከም ከባቢኻ እዩ። ከም ከባቢኻ እዩ። ዝነበርናዮ ከባቢ ከዓ እሱ ጸልዩ ዓብዩና። በቃ። ዋላ ሕጅስ ኣምላኽ ኣሎ የለን ኣይንፈልጥን። ኣይንፈልጥን። ድራይ የለን ዋላ ሓደ። ግን ንኣምነሉ ስለ ዝኾነ ንኣምነሉ፣ ያ። ውዱእ ትውዳእ እታ ዘረባ ምሽ ዶ? ያ። ሕጂ ግን ባህሊ ጽቡቕ ኣለዎ፣ ሕማቕ እውን ኣለዎ። ኩሉ ነገር ያ። ጽቡቕ ጥራይ ክኸውን ኣለዎ። ፍጥርቲ እያ፣ ጓል ኣንስተይቲ እውን ፍጥርቲ እያ። ፍጥርቲ እያ። ማዕረ ኢና። ማዕረ ኢና። ሕጂ ክንምዕብል እንድሕር ኮይንና ደሊና ግን ኣግሂድና ብዘይ ስምዒት እቲ ዘሎ ነገራት ክንዛረበሉ ንኽእል ኣለና። ብዘይ ጸቕጢ። ብዘይ ጸቕጢ። ሕጂ ብኸምኡ እየ ዝዛረብ ዘለኹ። እምበር ደቂ ተባዕትዮ ኤርትራ ንጉሳት ኢኹም ንዓይ። ይፈትወኩም እየ፣ ይኽበረኩም እየ። የቐንየልና። ጓል ኣንስተይቲ ኤርትራ ድማ፣ ጓል ኤረና ድማ ንግስቲ እያ። እሳ ኸኣ ክትፈልጣ ኣለዋ። ትሕቲ ሰብኣይ ኣይኮንክን ኢኺ ተፈጢርኪ፣ ማዕረ ኢኺ። ማዕርነት ክብል ከለኹ ግን ከም ሰብኣይ ኣስክሙና ክብል ኣይኮንኩን። ዓዓሚ ትኽእሎና ክንፍጽም ወይ ክንፍትሽ ግደፉና። ነጻ ክንኸውን ኣፍቅዱልና። ኣፍቅዱልና ከማን ኣይደልን እየ። ክብላ ኣይደለኹን። ፍቓድ ኣይሓትትን እየ ዘለኹ። ክንነብር፣ ክንምዕብል፣ ከም ፍዮሪ ክንቦቅል፣ ክንዕምብብ እየ ዝደሊ ንጓል ኤሬና። እታ ዝብላ ዝደለኹ ግን ባህሊ ኩሉ ግዜ ከም ቅቡል ተወሲዱ ስለ ዘሎ፣ ሓንሳ ሓንሳ ክነቕፋ ሕማቕ ኣይመስለንን። ምኽንያቱ እቲ ሕማቕ እንድሕር ፈሊጥካዮ፣ እንድሕር ኣሪምካዮ፣ ናብ ዝበለጸ ደረጃ ስለ ትበጽሕ። ስለዚ ጓል ኤሬና፣ ንግስቲ ኤሬና፣ ሓንሳእ ንዒ፣ ስምዕኒ፣ ጽን ኢልኪ ስምዕኒ። ብርሃን ኢኺ። እቲ ብርሃን ዋላ ነቲ መንገዲ ዝጠፍኦ ይብርሃሉ፣ ንጥቕምኺ ክትወስድዮ ኣይትፍርሒ። ኤፉ፣ ድምፂ እዛ ራድዮ ኤረና ዶ ጥዒሙ? ዝተመልአት እምበር ጥዒሙ። ከምዚ መሊእካ ምሻሎ፣ ውድእ ተብል ከም ማሕረስ መላ፣ ውድእ ተብል ከም ማሕረስ። Okay, let me get to the point. ኣገዳሲት ኢኺ። ሚዛንኪ ኣይትረስዒ። ስምዒትክን ኣእምሮኽን ነብስኽን ኣይትረስዒ። እዚኣ ክብለኪ ደልየ። And ነጻነት ክሳብ ትረኽቢ ኮፍ ኣይትብሊ፣ ኮፍ ኣይትበሊ። ንሰብኣይኪ ኣይኮንክን ኢኺ ተፋጢርኪ። ንነብስኺ ሞያ ፍጠሪ። ከምዚ ሃረርታ ድዩ ዝበሃል? ያ፣ ሃረርታ ንኽትከሪ፣ ንኽትፈጥሪ ኣይትስእንዮ። Okay, my survey is going to be ነፃነት፣ ውሽጣዊ ነፃነት ክትረክብ ፍቓድ ካብ ሰብ ወይ ሰብ ደስ ክብሎ ጠጠው፣ what? ኤፉ፣ እታ ሰርቪ ከመይ እያ ነይራ? ውሽጣዊ ነፃነት ወይ ሰላምታ ክትረክብ እንታይ ኢለያ ነይራ ዓንተወይ? ረሲዐያ እታ ቃል። ናጽነትካ ትረክብ። ያ። ውሽጣዊ ናጽነትካስ ባዕልኻ ኢኻ ተምጽኦ። ያ። ካብ ማንም ኣይኮነን። ካብ ማንም ኣይኮነን። ያ። ሰላምካስ ባዕልኻ ኢኻ ትእውጆ ናጽነትካ። ስለዚ ደቂ ኤሬና ሰላምታኻ ሰላምካ። Oh, sorry. ሰላምካ ወይ ናጽነትካ። ወይ ናጽነትካ ከተርክቦ፣ ክትረኽቦ ዝኾነ መስዋእቲ ክትገብረሉ ኣለካ ድዩ? ወይስ ገለ ገለ ነገራት ክትሓስበሉ ኣለካ? What do you think? ርዱእ ድዩ እቲ ሕቶ? ኣይፎ? ያ? Okay. I love you. ንዓኻ ዋላ ቀኒኻ ከይትኸውን። ክሳብ ዝመጽእ ዘሎ ድማ ሰሰናዩ ኣብ ዘለኹሞ። Much love, ዊንቱ። Love you, ኤረና።